ሰላም ከመይ ቀኒኹም ሎሚ ብዛዕባት ኩሉ ሰብ ዝፈልጦ ዘሎ ቻት ጂፒቲ ክነግረኩም እየ ቻት ጂፒቲ ልክዕ ከም አይፎን ናይ ጀነሬቲቭ ኤአይ ቀዳማይ ባእታ እኳ እንተዘይኮነ እቲ ንዓለም ኤአይ ብሓቂ እንታይ ምዃኑን ጠቃሚ ምዃኑን ዘርአየና መሳርሒ ግን ቻት ጂፒቲ እዩ ቅድሚ ሕጂ እውን ጂፒቲ ሞዴልስ ኣብ መንጎ ቴክኖሎጂካውያን ወይ ድማ እቶም ዴቨሎፐርስ ዝበሃሉ ይፍለጥ ነይሩ እዩ ንዓመታት ድማ ብነፃ ኦፕን ኤአይ ፕሌይግራውንድ ክትጥቀምሉ ፀኒሖም እዮም እቲ ዓብይ ብልሓት ግን ነቲ ዝተሓላለኸ ኤአይ ናብ ንቡር ናይ ዕላል ገጽ ማለት ቻት ኢንተርፌስ ብምቕያር ንኩሉ ሰብ ክጥቀመሉ ምኽኣሉ እዩ ማለት እዩ ስለዚ ጽሑፍ ክጽሕፍ ኮድ ክሰርሕ ፕሮግራም ሕሳብ ክሰርሕ ወላውን ሕክምናዊ ምርመራታት ክገብር ይፍትን ማለት እዩ እዚ ግን ተዘይትጠቀምኩም ይሓይሽ እቶም ኣብ ውሽጢ ቻት ጂፒቲ ዘለዉ ሞዴልስ ከም GPT-4 GPT-5.4 ወይ GPT-03 ሚኒ ንሕክምናዊ ወይ ድማ ሕጋዊ ምኽሪ ሙሉእ ብምሉእ እሙናት እኳ ተዘይኮኑ ሰባት ግን ንብዙሕ ነገራት ይጥቀምሎም ኣለዉ ብተወሳኺ እዚ ኤአይ እዚ ንብዙሓት ካልኦት ሲስተማት ወይ ድማ ባክ ኤንድ ሓይሊ ዝህብ ዓብይ ሞተር እዩ ማለት እዩ እቲ ጥቕምታቱ እንታይ እንተራእየልና ልክዕ ከምዚ ስዊዝ ኣርሚ ናይፍ ኢልና ንፅውዖ ንኩሉ ነገር ዝኾኑ መሳርሒታት ዘካተተ እዩ ንኣብነት ስእሊ ጀነሬት ክገብረልካ ክእል ፅሑፍ ክነግረካ ክእል ብዙሕ ነገራት ኣለዎ ማለት እዩ ካልእ ኩሉ ግዜ ኣብ ቅድሚት ናይ ሓደ ኢኖቬሽን ይስራዕ ማለት እዩ ዳርጋ ቀፃሊ ንዓበየ ዝኸይድ ዘሎ እዩ ማለት እዩ ካልእ ኣጠቃቅምኡ ድማኒ ኣዝዩ ቀሊል ምዃኑ እዩ ድኽመታቱ እንታይ ክኸውን ይኽእል እንተራእየልና ንዓበይቲ ስራሕ ወይ ድማ API ክትጥቀመሉ እንድሕር ደሊኹም ዋግኡ ቁሩብ ክብል ይኽእል ማለት እዩ ሓደ ግዜ ንዘይትፈልጦ ነገር ድማ ከም ዝፈልጥ ኮይኑ ብምትእምማን ጌጋ ሓበሬታ ክህበኩም ይኽእል እዩ እዚ እቲ ሃሉሲኔሽን ኢልና ንፅውዖ ማለት እዩ እቶም ዝበለፁ ወይ ድማ እቶም ፕሪሚየም ነገራት ድማ እናኸበሩ ይኸዱ ኣለዉ ማለት እዩ ስለዚ ከምዚ ዝበለ ናይ ቴክኖሎጂ ሓበሬታ ንምርካብ ላይክ ግበሩ ነዚ ቻነል ድማ ሳብስክራይብ ብምግባር ተኸታተሉና